ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 19 መጋቢት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ምምሕዳር ዞባ ማእከል ኣታዊታት ዞባ ኣብ ምዕባይ ዘተኮረ ዓውደ ዘተ ወዲቡ። ኣብ ተሰነይ ንተምሃሮ ኣብ ምክልኻል ገበንን ሳዕቤናት መመላኽዒ ክሬማትን ዘተኮረ ኣስተምህሮታት ተዋሂቡ። ኣብ ንኡስ ዞባ ላዕላይ ጋሽ ቁጽሪ ተምሃሮ ብ13 ሚእታዊት ዓብዩ። ፕሬዚደንት ጆ ባይደንን ፕሬዚደንት ሺ ጂንፒንግን ኣብ ኲናት ዩክሬን ዘተኮረ ናይ ቴሌፎን ርክብ ኣካይዶም። ፕሬዚደንት ሶርያ ኣብ ሕቡራት ኢማራት ዓረብ ዑደት ፈጺሙ። ኢራን ኣብ ልዕሊ መደበራት ትካላት ስለያ እስራኤል ተወሳኺ መጥቃዕቲ ከተካይድ ከም እትኽእል ኣጠንቂቓ። ዝርዝር ዜና። ምምሕዳር ዞባ ማእከል ኣብ ምዕባይ ኣታዊታት ዞባ ዘተኮረ ዓውደ ዘተ ኣካይዱ። ወኪል ኤሪና ፊያሜት መስፍን ተኸታቲላ ዘዳለወቶ ጸብጻብ ኣሎ። ሊድያ ተኽለማርያም ከተቕርቦ እያ። ምምሕዳር ዞባ ማእከል፣ ሓለፍቲ ክፍልታት፣ ኣመሓደርቲ 16 ንኡስ ዞባታትን መሻርኽቲ ኣካላትን ዝተሳተፍዎ ኣብ ምዕባይ ኣታዊታት ዞባ ዘተኮረ ዓውደ ዘተ ትማሊ 18 መጋቢት ኣካይዱ። ዋና ዳይሬክተር ክፍሊ ምምሕዳርን ፋይናንስን ምምሕዳር ዞባ ኣቶ ተኪኤ ቀለታ ኣብ ዘስምዖ ቃል፣ መደባት ልምዓት ብግቡእ ንምትግባርን ህዝባውን ምምሕዳራውን ኣገልግሎታት ንምሃብን ኣታዊታትካ ምውሓስ ስለ ዘድሊ፣ ቀንዲ ዕላማ ናይቲ ዓውደ ዘተ ምንጪ ኣታዊታት ምንጻርን ኣታዊታት ኣብ ግዚኡ ከም ዝእከብ ንምግባርን ምዃኑ ብምግላጽ፣ ኣብዚ መዳይ እዚ ዝነጥፋ ኣካላት ኣብ ኣሰራርሓ ናይ ሓባር መረዳእታን ውህደትን ከማዕብላ ኣዘኻኺሩ። ነዚ ንምስማር ምዝገባ ክራይ ኣባይቲ ተጻፊፉ ኣብ ዳታ ክኣቱ፣ ዋንነት ምምሕዳር ዞባ ዝኾነ ኣባይቲ ፍሉይ ኣተሓሕዛ ክግበረሉ፣ ክሳብ ሕጂ ዘይተኣከበ ክፍሊት ክራይ ክእከብ፣ ከምኡ እውን ዝዛሕተሉን ብዙሕ ኣድህቦ ዘይተገብረሎምን ምንጭታት ኣታዊ ተለልዮም ብዕቱብ ክስርሓሎም ጸዊዑ። ተሳተፍቲ ኣብ ዝሃብዎ ርእይቶ፣ ምዕባይ ኣታዊታት መሰረታዊ ረቋሒ ንመደባት ልምዓት ስለ ዝኾነ ብዕቱብ ክስርሓሉን ናይ ምቁጽጻር ኣገባባት ክሕይልን፣ ኣታዊታት በብምድቡ ክተሓዝን ክንጸርን፣ ኣታዊታት ንምግምጋም ደቂቕ መጽናዕቲ ክግበር፣ ከምኡ እውን ኣብ ምእካብ ኣታዊታት ዝነጥፍ ዓቕሚ ሰብ ክሕይል ተላብዮም። ንሳቶም ኣስዒቦም፣ ንነዊሕ ዓመታት ክራይ ገዛ ዘይከፈሉ ስለ ዘለዉ፣ ዝምልከተን ኣካላት ዕቱብ ምቁጽጻር ክገብራ፣ ፍቓድ ንግዲ ዘለወን ትካላት ድማ ዓመታዊ ከሐድሳን ግቡአን ከማልኣን ኣዘኻኺሮም። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዝሃቦ መዛዘሚ ቃል፣ ኣመሓደርቲ ንኡስ ዞባታት ክፍሊት ክራይ ብግቡእ ክቆጻጸሩ ድሕሪ ምዝኽኻር፣ ብደረጃ ዞባ ሓይሊ ዕማም ክትቀውም ምዃና ብምግላጽ፣ ምሉእ ሓበሬታ ኣካራይን ተኻራይን ክጽናዕን ብግቡእ ክተሓዝን፣ እቶት ንምኽዕባት ብዝለዓለ ክስራሕ፣ ኣብ ሸሽዱሽተ ወርሒ ድማ ኣታዊታትን ወጻኢታትን ክግምገም ኣተሓሳሲቡ። ኣብ ንኡስ ዞባ ተሰነይ ኣፍልጦ መንእሰያት ኣብ ሕጊ ንምሕያልን ሳዕቤናት መመላኽዒ ክሬማት ንምብራህን ዘተኮረ ኣስተምህሮታት ንተማሃሮ ማእከላይን ካልኣይን ደረጃ ተዋሂቡ። ኣዛዚ መደበር ፖሊስ እቲ ንኡስ ዞባ ካፕቴን እስቲፋኖስ ኪዳነ ኣብ ዝሃቦ ሓበሬታ፣ ብመንእሰያት ዝዝውተሩ ገበናትን በደላትን ድሕሪ ምዝርዛር፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ተማሃሮ ጎኒ ጎኒ እቲ ኣካዳሚያዊ ትምህርቶም ንሕጊ ብግቡእ ክፈልጥዎን ብቕኑዕ ስነ ምግባር ክመላለሱን ኣዘኻኺሩ። እዚ ከምዚ እንከሎ፣ ሓላፊ ህዝባዊ ጥዕና ዶክተር ዓወት መብራህቱ ንባህርያዊ መልክዕ ደቂ ኣንስትዮ ዝድውን፣ ካብኡ ሓሊፉ ድማ ጠንቂ ዝተፈላለዩ ሕማማት ቆርበትን ነባሪ በሰላን ዝኸውን ዘሎ መመላኽዒ ክሬማት ዝምልከት ሰፊሕ መብርሂ ሂቡ። ሓደ ካብ ቀንዲ ምኽንያታት ምጥቃም ክሬም ጽልዋ መዘና ምዃኑ ዝጠቐሰ ዶክተር ዓወት፣ እቲ ዝዝውተር ዘሎ ክሬማት ዓይነቱ፣ ቀመማዊ ትሕዝትኡን ምንጩን ዘይተረጋገጸ፣ ዕሹግን ብስፍሪ ዝሽየጥ ዘይተዓሸገን ከም ዘጠቓልል ብምጥቃስ፣ ሳዕቤኑ እናገደደ ይመጽእ ስለ ዘሎ፣ ደቂ ኣንስትዮ ብንቕሓት ከወግድኦ ሞያዊ ምኽሩ ለጊሱ። መመላኽዒ ክሬማት ኣብ ሰለስተ፣ ማለት ናይ ገጽ፣ ጸጉርን ምሉእ ሰብነትን ከም ዝኽፈል ጠቒሱ ድማ፣ ብዘይካቲ ኣብ ቁጠባ ስድራ ቤታት ዘውርዶ ክሳራ፣ ኣብ ጥዕና ተጠቀምቲ ቅጽበታውን ሕዱርን ሕማማትን በሰላን የስዕብ ከም ዘሎ ብምሕባር፣ መንእሰያት ደቂ ኣንስትዮ ብሓፈሻ፣ ወለዲ ድማ ብፍላይ ዕምቆት ሳዕቤናቱ ክርድኡን ከወግድዎን ተላብዩ። ተሳተፍቲ ብግዲኦም፣ ንቕሓትን ኣፍልጦን ንምስራጽ ተመሳሳሊ ኣስተምህሮታት ብስፍሓት ክወሃብን ቀጻሊ ጎስጓሳት ክካየድን ሓቲቶም። ኣብ ንኡስ ዞባ ላዕላይ ጋሽ ቁጽሪ ተምሃሮ ኣብ ዓመተ ትምህርቲ 2020-2022 ምስ ቅድሚኡ ዝነበረ ዓመተ ትምህርቲ ብምንጽጻር ብ13 ሚእታዊት ከም ዝዓበየ ንጥፈታት ትምህርቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ ተገምጊሙ። ኣብቲ ኣኼባ ርእሰ መምህራን ኣብ ዘቕረብዎ ጸብጻብ፣ ቁጽሪ ተምሃሮ ብሓፈሻ ዕቤት እኳ እንተመዝገበ፣ ኣብ ብቕዓት ግና ጌና ሓያል ጻዕሪ ከም ዘድሊ ብምጥቃስ፣ ዘይምኽንያታዊ ምቁራጽ ተምሃሮ ንምግታእ ዝተዋሃደ ጻዕሪ ክግበር፣ ኣብ መስርሕ ምምሃርን ምስትምሃርን ተጽዕኖ ዝፈጥሩ ዘለዉ መሰረታውያን ሕጽረታት ድማ ፍታሕ ክናደየሎም ኣተሓሳሲቦም። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሓመድ ኣልሓሰን ኣብ ዝሃቦ ሓበሬታ፣ ኣብ 23 ምምሕዳራት ከባቢ 47 ትካላት ትምህርቲ ከም ዘለዋ፣ ካብዚኣተን እተን 24 ኣብ ዘይምቹእ ግዝያዊ መምሃሪ ኣገልግሎት ዝህባ ምዃነን ጠቒሱ፣ ኣብዚ ዓመት እዚ ብጠቕላላ ልዕሊ 22,500 ተምሃሮ ከም ዘለዉ ኣረዲኡ። ሓላፊ መደብ ትምህርቲ ንዓበይቲ መምህር ናትናኤል ዮናስ ብወገኑ፣ ብዝተፈላለየ ምኽንያት ስሩዕ ናይ ትምህርቲ ዕድል ዘይረኸቡ ዜጋታት መሃይምነት ኣጥፊኦም ምስ መዛንኦም ዝመዓራረይሉ ዕድል ንምፍጣር 47 ንቑጣታት ተኸፊተን ልዕሊ 3300 ዜጋታት ኣገልግሎት ይህባ ከም ዘለዋ ሓቢሩ። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስን ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂምን ብወገኖም፣ ኣብ መስርሕ ምምሃርን ምስትምሃርን ዝረኣዩ ጸገማት ንምቅላል ዝውሰዱ ተበግሶታትን ብቕዓት ተምሃሮ ንምምሕያሽ ዝትግበሩ መደባትን ብዘይ ንቑሕ ተሳትፎ ሕብረተሰብ ክዕወቱ ስለ ዘይክእሉ፣ ሕብረተሰብ ተርኡ ከዕዝዝ ኣተሓሳሲቦም። ቤት ጽሕፈት ኣብያተ ትምህርቲ ንኡስ ዞባ ባጽዕ ምስ ምምሕዳር ከተማ ባጽዕ ብምትሕብባር ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2020-2021 ልዑል ነጥቢ ንዘመዝገቡ 17 ደቂ ኣንስትዮ ዝርከብዎም 48 ብሉጻት ተምሃሮ ሸሊሙ። 18 መጋቢት ኣብ ዝተኻየደ ስነ ስርዓት፣ ሓላፊ ኣብያተ ትምህርቲ እቲ ንኡስ ዞባ መምህር ኢስማዒል ሳልሕ፣ ተሸለምቲ ካብ ሸውዓተ ናይ ማእከላይ ደረጃ ኣብያተ ትምህርቲ ዝተዋጽኡ ምዃኖም ብምጥቃስ፣ ኣብ ጉዕዞ ትምህርቶም ዝሕግዞም ናውቲ ትምህርቲ ከም ዝተዓደሎም ሓቢሮም። ተሸለምቲ ሕልፊ መዛንኦም ስለ ዝጸዓሩን ግቡእ ምክትታል ወለድን መምህራንን ስለ ዘይተፈልዮምን ንሽልማት ከም ዝበቕዑ ዝሓበረ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ድማ፣ ብሉጽ ውጽኢት ናይ ዘመዝግባ ዘለዋ ደቂ ኣንስትዮ ቁጽሪ እናበረኸ ምምጽኡ መርኣያ ተወዳዳርነተን ከም ዝኾነ ገሊጹ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ብወገኑ፣ ብሉጽ ነጥቢ ንዘመዝግቡ ተምሃሮ ምትብባዕ ልዑል ፍናንን ቅዱስ ቅንእን ዘሕድር ከም ዝኾነ ብምጥቃስ፣ ብሉጻትን ተወዳደርትን ተምሃሮ ንምፍራይ ኣብ ዝግበር ጻዕሪ ምትሕብባር ምምሕዳር ከተማ ከም ዘይፍለዮም ኣረጋጊጹ። ሃማደኤ ጨንፈር ዞባ ደቡባዊ ቀይሕ ባሕሪ ኣብ ምምሕዳር ከባቢ በይሉል ንኡስ ዞባ ደቡብ ደንካልያ ንሰለስተ ኣዋርሕ ብስርሓት ላኻ ዘሰልጠነን 20 ደቂ ኣንስትዮ ኣመሪቑ። ብ17 መጋቢት ኣብ ዝተኻየደ ስነ ስርዓት ምረቓ፣ ሓላፊት ሃማደኤ ንኡስ ዞባ ደቡብ ደንካልያ ወይዘሮ ሓስና ዒሳ፣ ሰልጠንቲ ነፍሲ ወከፈን ወርሓዊ 600 ናቕፋ እናተኸፍላ ብግብርን ክልሰ ሓሳብን ከም ዝተማህራ ጠቒሳ፣ ኣብ ከባቢአን ብቐሊሉ ናይ ስራሕ ዕድል ክረኽባ ዝሕግዘን ምዃኑ ሓቢራ። ሓላፊት ሃማደኤ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ እብራሂም ድማ፣ ደቂ ኣንስትዮ ወነንቲ ዝተፈላለየ ሞያታት ኮይነን መነባብሮአን ንኸመሓይሻ ምስራሕ ካብ ቀዳምነታት ሃማደኤ ምዃኑ ብምግላጽ፣ ሰልጠንቲ ብዝቐሰምኦ ሞያ ህይወተን ክልውጣ ክጽዕራ ኣዘኻኺራ። እዚ ከምዚ ኢሉ እንከሎ፣ ወይዘሮ ሳዕድያ ኣብ ምሕያል ውዳቤታት ማሕበር ከምኡውን ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይ፣ ደቂ ኣንስትዮ መምህራን ክጻወትኦ ዝግበአን ተራ ኣብ ዝብል ዛዕባታት ኣብ ከተማ ዓሰብ ርክብ ኣካይዳ። ኣብቲ ርክብ ኣብ ነፍሲ ወከፍ ቤት ትምህርቲ ንጥፈታት ሃማደኤ ዝመርሓ ኣካየድቲ ኣካላት ተመሪጸን። ዜናታት ውሽጢ ሃገር ኣብዚ ተፈጺሙ፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ፕሬዚደንት ኣሜሪካ ጆ ባይደንን ፕሬዚደንት ቻይና ሺ ጂንፒንግን ትማሊ 18 መጋቢት ብቐንዱ ኣብ ኲናት ዩክሬን ዘተኮረ ናይ ቴሌፎን ርክብ ኣካይዶም። እቲ ርክብ ብጠለብ ፕሬዚደንት ባይደን ከም ዝተኻየደ ማዕከናት ዜና ኣቃሊሐን። ፕሬዚደንት ባይደን ኣብ ኲናት ዩክሬን ቻይና ንሩስያ ንምድጋፍ ዝኾነ ዓይነት ስጉምቲ ከይትወስድ ከም ዝተማሕጸኖ ኣፈኛ መንግስቲ ኣሜሪካ ኣብ ዝሃቦ መግለጺ ሓቢሮም። ፕሬዚደንት ፒንግ ብወገኑ ጸጥታን ምዕባለን ዓለምና ከቢድ ብድሆ ገጢምዎ ከም ዘሎ ብምጥቃስ፣ ቻይናን ኣሜሪካን ከም ቀወምቲ ኣባላት ባይቶ ጸጥታን ብቁጠባ ዝበልጸጋ ሃገራትን ክልተኣዊ ዝምድነአን ምጥዓይ ጥራይ ዘይኮነ፣ ዓለማዊ ሰላምን ብልጽግናን ንምርግጋጽ መሪሕ ተራ ክጻወታ ከም ዝግባእ ኣስሚሩሉ። ካብ ኲናት ዩክሬን ዝረብሕ ከም ዘየለ ዝገለጸ ፕሬዚደንት ፒንግ፣ ኩሎም ወገናት ነቲ ኣብ መንጎ ሩስያን ዩክሬንን ተበጋጊሱ ዘሎ ዲፕሎማስያዊ ዘተ ክድግፉ ጸዊዑ። ኲናት ዩክሬን ብዲፕሎማስያዊ ዘተ ንምፍታሕ ዝተኻየደ ተኸታታሊ ዘተ፣ ከምኡውን ኣብ ቱርኪ ዝተኻየደ ናይ ደረጃ ሚኒስትራት ጉዳያት ወጻኢ ርክብ ፍረ ከም ዘይተረኽቦ ዝሕብሩ ጸብጻባት፣ ሃገራት ምዕራብ ኣብ ልዕሊ ሩስያ ዝወሰንኦ በይናዊ እገዳታትን ንዩክሬን ዝገብርኦ ዘለዋ ኩሉ መዳያዊ ደገፍን ነቲ ኲናት መመሊሱ የጓሃህሮ ከም ዘሎ እዮም ዝገልጹ። ካብ 24 ለካቲት ብዝቕጽል ዘሎ ኲናት ዩክሬን ከቢድ ሰብኣውን ንዋታውን ዕንወት ይወርድ ከም ዘሎ ይቃላሕ። ፕሬዚደንት ሶርያ በሻር ኣልኣሳድ ትማሊ 18 መጋቢት ኣብ ሕቡራት ኢማራት ዓረብ ዑደት ብምፍጻም ምስ ወራሲ ዓራት ሼክ መሓመድ ቢን ዛይድ ኣልናህያንን ካልኦት ላዕለዎት ሰብ መዚ እታ ሃገርን ርክባት ኣካይዱ። ሕቡራት ኢማራት ዓረብ ዝምድናኣ ምስ ሶርያ ብምድልዳል ኣብ መንጎአን ዝግበር ምትሕብባር ንምዕዛዝ ክትሰርሕ ድሌት ከም ዘለዋ ሼክ መሓመድ ቢን ዛይድ ኣልናህያን ኣብቲ ምስቲ ፕሬዚደንት ዝገበሮ ርክብ ኣረጋጊጹ። ሼክ መሓመድ ብተወሳኺ ሶርያ ካብ መሰረታውያን ዓንድታት ምርግጋጽ ጸጥታ ሃገራት ዓረብ ምዃና ገሊጹ። ፕሬዚደንት በሻር ኣብዚ ድሕሪ እቲ ኣብ 2011 ዝተወልዐ ግጭት ሶርያ ዘካየዶ ናይ ፈለማ ምብጻሕ ምስ ኣመሓዳሪ ዱባይ ሼክ መሓመድ ቢን ራሽድ ኣልመክቱም ተራኺቡ ኣብ ምዕዛዝ ክልተኣዊ ዝምድናታት ከም ዝተዘራረቡ እውን ተሓቢሩ። ዑደት ፕሬዚደንት ኣልኣሰድ ኣብ ሕቡራት ኢማራት ዓረብ፣ ሃገራት ዓረብ ምስ ሶርያ ዘለወን ዝምድና ንምሕያሽ ዘካይድኦ ዘለዋ ዲፕሎማስያዊ ምንቅስቓስ ዘርኢ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝገልጹ። ንጉስ ዓብደላ ናይ ዮርዳኖስ ኣብ ዝሓለፈ 2 ዓመት ምስ ፕሬዚደንት ኣልኣሰድ ናይ ቴሌፎን ርክብ ብምክያድ ክልተኣዊ ዝምድና ንምምሕያሽ ብወገን ሃገሩ ንዘሎ ቅሩብነት ምርግጋጹ ይዝከር። እንተኾነ ግን ኣሜሪካ መሻርኽታ ሃገራት ዓረብ ምስ መንግስቲ ሶርያ ዘለዎም ዝምድና ንምምሕያሽ ዝወስዶ ዲፕሎማስያዊ ስጉምታት ብትሪ ክትቃወሞ ምጽንሓ እዩ ዝሕበር። ኢራን ኣብ መሬት ዒራቕ ዘሎ ኣብ ልዕሊ ዝበለቶ መደበራት ትካላት ስለያ እስራኤል ተወሳኺ መጥቃዕቲ ሚሳይል ከተካይድ ከም እትኽእል ትማሊ 18 መጋቢት ኣጠንቂቓ። ብ13 መጋቢት ኣብ ዒራቓዊት ከተማ ኢርቢል ኣብ ልዕሊ ዝርከብ መደበር ስለያ እስራኤል ደብዳብ ባሊስቲክ ሚሳይል ከም ዘካየደ ዝሓበረ ሓለዋ ሰውራ ኢራን፣ ምምሕዳር ኩርዲስታን ናይ ዒራቕ ነቲ መደበር እንተዘይኣልይዎ መጥቃዕቱ ከም ዝቕጽል ኣፍሊጡ። ኣብ ዒራቕ ዘሎ መደበር እስራኤል ንጸጥታ ሃገሩ ስግኣት ምዃኑ ዝገለጸ ሓለዋ ሰውራ ኢራን፣ ኣብ ዝኾነ እዋን ክድምስሶ ከም ዝኽእል እዩ መጠንቀቕታ ኣመሓላሊፉ ዘሎ። በቲ ብ13 መጋቢት 2022 ዝተኻየደ መጥቃዕቲ ሚሳይል ብርክት ዝበሉ እስራኤላውያን ከም ዝተቐትሉን ከም ዝቖሰሉን ኣዘዝቲ ሰራዊት ኢራን ገሊጾም። ይኹን እምበር ነቲ ክሳራታት ብዝምልከት ብወገን እስራኤል ዝተዋህበ መግለጺ ዛጊት የለን። እስራኤል ኣብ ሶርያ ኣብ ልዕሊ ዝርከብ መደበራት ኢራን ተደጋጋሚ መጥቃዕታት ከተካይድ ምጽንሓ ዝፍለጥ ኮይኑ፣ እዚ ሓለዋ ሰውራ ኢራን ዘካየዶ መጥቃዕቲ ሚሳይል ናይ መልሰ ግብሪ ስጉምቲ ምዃኑ ይጥቀስ። ቻይና ኣብ ዳህሳስ ኣከባቢ እትነጥፍ ሳተላይት ብዓወት ከም ዝወንጨፈት ኣፍሊጣ። እዛ ንነዊሕ ጉዕዞ ብዝገልጽ ሮኬት ብ17 መጋቢት ዝተወንጨፈት ሳተላይት ኣብ ውጥን ከተማታት፣ ሕርሻዊ እቶት፣ ምግታእ ባህርያዊ ሓደጋታትን ካልእን ዘተኮረ መጽናዕቲ ከተካይድ ምዃና ሰብ መዚ መደበር ጠፈር ቻይና ኣፍሊጦም። ቻይና ነዚ ሓድሽ ተልእኾ ደሚርካ በቲ ዓቢ ሮኬት ናይ ዝወንጨፈተን ሳተላይታት ቁጽሪ 411 በጺሑ ኣሎ። ኣብ ጠፈራዊ ጽላት እወታዊ ገስጋስ ተመዝግብ ዘላ ቻይና፣ መስርሕ ህንጸቱ ኣብዚ ዓመት እዚ ክዛዘም ምዃኑ ዝጠቐሰቶ ናይ ገዛእ ርእሳ መደበር ትድኩን ከም ዘላ ይፍለጥ። ክኢላታት ስነ ኩዕታ ፔሩ 36 ሚልዮን ዓመታት ከም ዘለዎ ወይ 36 ሚልዮን ዓመታት ዕድመ ከም ዘለዎ ዝጠቐስዎ ሽክና ዓሳ ነባሪ ከም ዝረኸቡ ኣፍሊጦም። እቲ 12 ሜትሮ ቁመት ከም ዝነበሮ ዝተሓበረ ግዙፍ እንስሳ ኣብቲ እዋን እቲ ካብ ዝነበሩ እንስሳታት ዝዓበየ ምዃኑ እዩ ዝእመት። እቶም እንስሳታት ድሕሪ ምሟቶም ሽክንኦም ናብ መዓሙቕ ማያት ጥሒሉ ከም ዝተደፍነ ነቲ ኩዕታ ዘካየዱ ክኢላታት ሓቢሮም። እዚ ሓድሽ ርኽበት ኣብ ፍልቀት ዓሳ ነባሪ ዝካየድ መጽናዕቲ ሓጋዚ ምዃኑ እቶም ክኢላታት ኣፍሊጦም። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። ምምሕዳር ዞባ ማእከል ኣታዊታት ዞባ ኣብ ምዕባይ ዘተኮረ ዓውደ ዘተ ወዲቡ። ኣብ ተሰነይ ንተምሃሮ ኣብ ምክልኻል ገበንን ሳዕቤናት መመላኽዒ ክሬማትን ዘተኮረ ኣስተምህሮታት ተዋሂቡ። ኣብ ንኡስ ዞባ ላዕላይ ጋሽ ቁጽሪ ተምሃሮ ብ13 ሚእታዊት ዓብዩ። ፕሬዚደንት ጆ ባይደንን ፕሬዚደንት ሺ ጂንፒንግን ኣብ ኲናት ዩክሬን ዘተኮረ ናይ ቴሌፎን ርክብ ኣካይዶም። ፕሬዚደንት ሶርያ ኣብ ሕቡራት ኢማራት ዓረብ ዑደት ፈጺሙ። ኢራን ኣብ ልዕሊ መደበራት ትካላት ስለያ እስራኤል ተወሳኺ መጥቃዕቲ ከተካይድ ከም እትኽእል ኣጠንቂቓ።